ሓውካ ኣይሞት ኣይሓመካ። ገብረ ጻዲቕ ንጥበብ ተጠኒሱ፣ ንጥበብ ተወሊዱ፣ ንጥበብ ዝሓለፈ ከያኒ እዩ። ገብረ ጻድቕ ወልደ ዮሃንስ እንዳሃብኒ እንተበልካያ ኮምፒውተር ገብረ ጻድቕ ወልደ ዮሃንስ ኣይኮነትን ትበካ። ገብረ ጻድቕ ገብረ እግዚኣብሄር እያ ትብለካ። እቲ ምንታይ ስራሕቲ ናይ ገሬ፣ ስራሕቲ ናይ ገብረ ጻድቕ ወልደ ዮሃንስ ናብ ኢንተርኔት ክኣቱ እንተሎ ኮነ ተባሂሉ ወይ ድማ ብጌጋ ክኸውን ይኽእል ሰኣን ምፍላጥ፣ ገብረ ጻድቕ ገብረ እግዚኣብሄር ተባሂሉ ስለ ዘሎ ብህጹጽ ክእረም ስለ ዘለዎ ኣቦይ ወልደ ዮሃንስ ዝወለድዎ እምበር ገብረ እግዚኣብሄር ዘይወለድዎ ምዃኖም እዩ እቲ ቁጽሪ ሓደ። ገርጻዲቕ ሕሊንኡ ሰላም እዩ ዝደሊ። ባህሪኡ ኣይፈልጦን፣ ግን ኣብ ስራሕቱ ግን ብማዕርነት ናይ ማንም ሰብ ዝኣምን፣ ናይ ደቂ ኣንስትዮ እውን ዝኣምን፣ ከምኡ ኢልካ ኢኻ ክተቕምጦ ትኽእል ገብረ ጻድቕ። ንሱ እንድዩ ነይሩ ሓወይ መኻይደይ፣ ንሱ እንድዩ ነይሩ ሓወይ መሳድደይ፣ ምንኣሰይ ንዓይ ሕሳስ ልደነደይ፣ ቃሉ ከይጠፍእ ከይትርስዕዎ፣ ካብተን ዝደረፈን ባዕለይ ክደርፈሉ ጽን ኢልኩም ስምዕዎ። ሰላም ከመይ ኣለኺ ክብርቲ ወይዘሪት፣ ብዙሕ ተፋላሊና ረሲዕክን እምበሪ፣ እንተትመጽኒ ምሓሸኒ ነይሩ። ግዜ ኣጥፊኤዮ ፍቕርና ሓሪሩ፣ ኣካይዳ ህዱእ መዘና ዘይብላ፣ ዝወፀ ኣይብላን ብመልክዕ ቁንጅና። ደንጎላ እንተዝኾን ሓውካ ኣይሞት ኣይሓመካ። መብዛሕትኡ ግዜ ምስጋና ኣብ መወዳእታ እንትንገር ኢና ንሰምዕ። ሎሚ ግን ምስጋናና ቀዲምና ኢና ክንገልጽ እንደሊ። ብፍላይ እዚ ዝኽሪ ገብረ ጻዲቕ ወልደ ዮሃንስ ተባሂሉ ተዳልዩ ዘሎ መድረኽ ንኽሰናዳእ ዓብዪ ናይ ገንዘብን ናይ ሞራልን ሓገዝ ተጀሚሩ ክሳብ ዝውዳእ ከይተሓለለ ንዝገበረልና ኣርቲስት እያሱ በርሀ ብሽም ተመልከትትናን ብሽም ኣብዚ ዘሎ ዕዱም ክነመስግኖ ንፈቱ። ብምቕጻል እዚ መድረኽ እዚ ዕዉት ንክኸውን እዚ ንሪኦ ዘለና ኣዳራሽ ነፃ ኣገልግሎት ብምሃብ ግዜኦም ሰዊኦም ነዚ ዝተሓባበሩና ድማ ንሃርማኒ ሆቴል እውን ከምኡ ልባዊ ምስጋናና ክበፅሖም ሕዚ እውን ብሽምናን ብሽም ተመልከትትናን ክነመስግን ንፈቱ። ብተወሳኺ ትካል ሬድዮን ቴሌቪዥንን ኢትዮጵያ እቶም ትሪእዎም ዘለኹም ናይ ካሜራ ሞያን ናውትን ብምሃብ ብሬድዮን ብቴሌቪዥንን ክቕረፅ ዓብዪ ፃዕሪ ስለ ዝገበረልና ብሽምኩምን ብሽም ተመልከትናን ክነመስግን ንፈቱ። ከምኡ እውን ፕሮግራም ቴሌቪዥን ትግራይ እዚ ሓሳብ ተጀሚሩ ክሳብ ዝውዳእ ከምኡ እውን ኣብ ኣየር ንክውዕል ዓብዪ ተበግሶ ብምርኣዩ ሕዚ እውን ብሽምኩምን ብሽም ተመልከተይን ከመስግን እፈቱ። ልዕሊ ኩሉ ድማ ኣብዚ መድረኽ እዚ ተገዲስኩም ዘሎ ውልቀ ዋኒንኩም ብምሽግሻግ ከም ዓብዪ ውራይ ርኢኹም ብምምፃእኹም ኣብዚ ዘለኹም ተመልከትቲ ሕዚ እውን ምስጋናና ዝለዓለ እዩ። እዚ መድረኽ ብምትሕብባር ፕሮግራም ቴሌቪዥን ትግራይን ኣርቲስት እያሱ በርሀን ኣብ ዘይግዜኡ ተወሊዱ ኣብ ዘይግዜኡ ዝተፈለየና ነብስሄር ኣርቲስት ገብረ ጻድቕ ወልደ ዮሃንስ ንምዝካር ዝተዳለወ መድረኽ እዩ። ተፋላሊና ዲና ፍቕረየ ጋደ ኮይኑ፣ ግና ከይተማነና መሬት ብእዋኑ፣ ልበይ ብናፍቖትኪ እንሆ ሓዚኑ። ሕሰብለይ ደኣ እምበር ሰውነተይ ማሲኑ። ዝኸበርኩም ተመልከትና፣ ናይዚ መድረኽ እዚ ዕላማ ከም ቀንዲ ጌርና ዝሓዝናዮ ስራሕትን ጥበባትን ነብስሄር ኣርቲስት ገብረ ጻድቕ ወልደ ዮሃንስ ንምግምጋም፣ ከምኡ እውን ስራሕቱ በገባብ ተዓቂቦም ቀጻሊ ወለዶ ብቐጻሊ ካብኡ ዝመሃረሉን ንስራሕቱ እናድነቐ ዝነብረሉን ካልኦት ኣርቲስታት እውን ካብኡ ዝመሃርሉን መንገዲ ንምንዳይ፣ ከምኡ እውን ሰኣን ሓለዋ ኮፒራይት ስራሕቱ ፈቖድኡ ተበቲኖም ከይተርፉ ዝዕቀብሉን ከም ብሓዱሽ ተኣኻኺቦም ናብ እዝኒ መስማዕቲ ዝቐርብሉን መንገዲ ንምንዳይ ዝዓለመ እዩ ክኸውን። እዚ ኢልና ቅድም ክብል ከም ተዓንተዎ ዝገለጽክዎይ ተስፋይ ናብ መድረኽ መጺኡ ስለ ዘሎ ብቐጥታ ናብቲ መድረኽ ኢና ክንቅጽል። ከም ዝፍለጥ ታሪኽ ገብረጻድቕ ንምዝካር ካብ ዓድዋ ኢና ንጅምር። ካብ ዓድዋ ንጅምር እንተለና ድማ ኣብዚ ዓብዪ ሓው ንኣርቲስት ገብረጻድቕ ወልደዮሃንስ ኣብ መንጎና ኣሎ። ብዛዕባ ኣርቲስት ገብረጻድቕ ወልደዮሃንስ ድማ እቲ ክንገር ዝግብኦ ነገራት ብፍላይ ካብ ኣተዓባብይኡን ኣብ ትምህርቲ ዝነበሮ ንጥፈታትን ብቑልዕነቱ እንታይ ይመስል ነይሩ ንዝብል ሕቶታት ንምምላስ ድማ ካብ ተስፋይ ዝቐርብ ሰብ የብልናን ዝብል እምነት ኣለና እሞ ተስፋይ ብዛዕባ ኣተዓባብይኡን ኩነታት ትምህርቱን እንታይ ይመስል ከም ዝነበረን ብዛዕባ ገብረጻድቕ ንተመልከትናን ንዕዱማትናን ክትናገረልና ንእንግደካ። ዕድል እዚ ምርካበይ የቐንየለይ ይብል። ንኢትዮጵያ ቴሌቪዥን ከምኡ ነዳለውቲ ነዚ ፕሮግራም ዝኾንኩም ሰባት ማለት እዩ። ኣነ ንገብረጻድቕ ብ2 ዓመት እየ ዝዓብዮ። ንሕና ዓድዋ ኢና ተወሊድና ዓቢና። ዓድዋ እንዳ ገብርኤል ማለት እዩ፣ ስሑሕ ማይ ጻድቕ። ካብኡ መጀመርያ ጭራ ኣነ ይጅምር ማለት ሓደ ዕቡድ ነይሩ ዓድዋ ኣደንብር ዝበሃል ታኒካ ነይራቶ። እዛ ታኒካ ኣብታ ዓሰብ ወንዝ ሆቴል ትፈልጥዋ ተኾንኩም ኣብኣ ኣላ ኣብታ ምንጪ ኣብኣ ወቕዒ ታኒካ ኣርባዕተ ማእዝና ኣብኣ ይድርብያ። ንሕና ሽዑ ኣነ ሰሪቐ ንስሑሕ ማይ ጻድቕ ሒዘያ ከይደ እዛ ታኒካ። ዒቃን ጭራ ናይ ምዕራይ ገይሩ እዩ ዝገብራ ነይሩ እቲ ኣደንብር ማለት እዩ። ካብኣ ንዓ ሒዘ ኣነ ደርፊ ይኽእል። ኣረ መላ መላ ዝብልዋ ደርፊ ይኽእል እሞ ገብረጻድቕ ንዓ ምስ ገደፍኩዋ ንዓ ኸዓ ሒዛ እታ ታኒካ። ይሕዛ ኣነ ኸይድ ትምህርቲ ቤት ኸይድ ንሱ ኣነ ቀዳማይ ክፍሊ ከምዚ እናተማሃርኩ ከለኹ ምንም ነገር ዝፈልጦ ነገር ኣይነበረን ንሱ። በቃ እታ ኣነ ክገብራ ዝደሊ ንሱ ኸዓ ደሊ። ኣቦና ይመውት፣ ኣቦና ምስ ሞተ እንደገና ኣብ ደቂ ወልደዮሃንስ እንታይ ይገብሩ ኣለዉ እዚኦም ክልተ ቆልዑት እዚኦም እንታይ እዚኦም ተሪፎም ገለ ዝበሃል ዓበይቲ ኣለውና ግን ኣዋፂኦም ጭራዋጣ ገዝኡ ብ2 ቅርሽን ፈረቓን። በቃ እንዳ ገብርኤልስ እንዳ ሙዚቃ ኮይኑ ኣነ ሙዚቃ ክወቅዕ በል በቃ ዋላ ትምህርቲ እንዳርጋ ገድፍ። ካብኡ ኣነ ንመቐለ ኸይድ ትምህርቲ ቤት ዓድዋ ንግሰ ስራ ትምህርቲ ቤት ክምረቕ ማኖ ሰከንዳሪ ስኩል ክምረቕ ከሎ ልኡል መንገሻ ይመፁ እሞ ንመቐለ ወስዱኒ። ካብኡ ገብረጻድቕ እዛ ጭራ ኣብኡ ተሪፋ ንፀለማ በዛብህ፣ ንኣቶ ተፈሪ ተክለሃይማኖት፣ ኣቶ ወልደጊዮርጊስ ኣብርሃ፣ ብርሃን ሓረጎት እዚኦም ኮይኖም እዛ ጭራ ገዚኦማ ነይሮም። ድሓር ንገብረጻድቕ ትወሃብ ኣነ ይወፅእ ነስመራ ኸይድ፣ ካብ መቐለ ንኣስመራ ኸይድ። ገብረጻድቕ ጭራ ክኢሉ ኣስመራ ተራኺብና። ኣስመራ ተራኺብና። በቃ ገብረጻድቕ እንታይ እሞ ክራር ወጋ ጸኒሕኒ። ካብ ጭራ ሓሊፍካስ ናብ ክራር። ኣረ ኣይትበልካስ። ጸኒሑ ኻስ ፖሊስ ኦርኬስትራ ኣትዩ። ወይለ። ኣንታ ንቀዳደም ኣለና ተወዲ። ኣርእየኒ ተበልኮስ ማለት እንዴ? ኣነ ከይረኣኹስ ብዙሕ ነገር ፈልጥ ማለት። ኣነ ዘይፈልጦ ኣነ ዝገደፍክዎ ታሪካ፣ እታ ጭራ ታሪካ ግን ንጅምር ማለት እዩ። ጭራ ካልእ ኮይኑ፣ ክራር ካልእ ኮይኑ፣ ድሓር በቃ ዝንፋሕ ጥራሕ ዘይክእል። እታ ትንፋሕ ትበሃል ጥራሕ ዘይክእላ እምበር፣ ተን ብኢድ ዝውቃዓ ዘበላ ኩለን ይኽእለን። ኦርጋን፣ ድራም፣ ፒያኖ፣ በቃ እተን ሓንጂ መንጂ ዘለዋ ኩለን እንታይ ሙዚቃ። መወዳእትኡ ኣብ ኣስመራ ማለት ናይ ፖለቲካ ምንቅስቃስ ነብር። ናብ ሻዕብያ ትኸይድ፣ ናብ ሻዕብያ ኸይዳ፣ ንሱ ድማ ክወፅእ ክብል ብዓድዋ ይተሓዝ። ኣብ ዓድዋ ተሓዝ እሞ ተኣሲሩ፣ ተኣሲሩ ኣቢሉ በረኻ ኸይዱ። ድሕሪያ ኣይተራኸብና መይቱ ማለት እዩ። ተስፋይ መበገሲ ዝኾነ ነገር ነጊርና ኣሎ፣ ግን ካብኡ ብዝበለፀ ድማ ምናልባት ምስኡ ናይ ምስራሕ ዕድል ኣጋጢምና ብቐረባ ስራሕቱ ንፈልጦን ነድንቖን ሰባት እውን ኣብዚ ማእኸልና ክህልዉ ስለ ዝኽእሉ፣ እስኪ ካልኦትና ብዛዕባ ገብረጻድቕ እንብሎ ነገር፣ ሕዚ ንገብረጻድቕ ክነልዕል ከለና ምናልባት ዘይመዋእሉ ዝበቐለ ኣብዚ ዕድሙ ድማ ዝሰኣናዮ ውቁብ ኣርቲስት እዩ ነይሩ እሞ፣ ብፍላይ ሕዚ ኮይንካ ክረአ ከሎ ክንድኡ ዝኣክል ጭራ ክጫወት ዝኽእል ሰብስ የብልናን እንተተባሃለ ምግናን ኣይመስለንን። ምስዚ ተታሒዙ ብፍላይ ኣብ ሞይኡ እንፈልጦ ሰባት እስኪ ኣብዚ ገለ ሓሳብ ንበል። ሽመይ ገረዝግሄር ይበሃል። ብዝሐሸ ተስፋይ ገሊጽዎ እዩ። ተስፋይ መሰታ እዩ። ገረጻዲቕ ብ1 ዓመት ይበልጸና እዩ። ዝኾነ ኮይኑ ገብረጻዲቕ ናብ ኣስመራ ምስ ከደ፣ ናብ ሓትንኡ ብኣካል ኣይተረኽበን ኣብዚ እምበር ናብ ባጽዕ ሰጊሩ እዩ። ካብ ባጽዕ ምስ ተመልሰ ድማ ኣብ ፖሊስ ኦርኬስትራ ኣትዩ ዝገበሮ ነገር ተስፋይ ይነግረና ኣሎ ብሕጂ። ኣነ ግን ንገብረጻድቕ ካብቲ ጭራ ብዘይ መምህር እዩ ለሚድዎ። ሓደ ዘድንቖ እሱ እዩ። እዚኣ ግበር ዝበሎ ሰብ የለን። ካብዚ ብተወሳኺ ድማ ገብረጻድቕ ሕሊንኡ ሰላም እዩ ዝደሊ። ኣቦ ዜማ እዩ። ናይ ኢለመንተሪ ተምሃራይ ኮይኑ ገጣሚ እዩ። እዚ እዩ እቲ ዘድንቖ ንገብረጻድቕ። ብዘይ መምህር ተማሂሩስ፣ ገጣሚ ኮይኑስ፣ ዘያሚ ኮይኑስ፣ ኣብ ፖሊስ ኦርኬስትራ ሰሪሑ፣ ዓደይ ዓደይ ክበሃል ከሎ ኣብ መረብ ተታሒዙ። ካብ ከርሸለ ዓድዋ ምስ ተፈለየ፣ ክዳኑ ከይቀየረ ናብ ከተማ ዓድዋ መጺኡ፣ ቀዲሙ ክዳን ኣይኮነን ዝገዝአ ገብረጻድቕ፣ ጭራ እዩ ዘስርሕ። ጭራ ስሪሑ፣ ወዲ ዓውዱ ዝብልዎ ነይሩ እንዳ ሙዚቃ፣ ኣብ እንዳ ግራማሽ ወልደጊዮርጊስ ዓሰም ሆቴል ኣንደርግራውንድ ሓንቲ ካሴት ሰሪሑ። እዚኣ ምስ ገበረ፣ ከም ሓወይ መጠን፣ ከም ዓርከይ እውን፣ ሕዳር ጽዮን ነክሱም ከድና። ሕዳር ጽዮን ኣክሱም ምስ ከድና፣ ውዕለና በበይኑ ኮይኑ፣ ንሱ ልቢ ኣሲሩ፣ ኣነ ድማ ንኡስ ኮይነ ማለት እዩ። ኣዕርኽትና ድማ በበይኖም ኮይኖም። ኣብኣ ትጽቢት ሓዲሩ፣ ቤተክርስትያኑ ተሳሊሙ፣ ንበረኻ ምውጽኡ ፈልጥ። የመስግን። ተዛረቢ ክሪ። ውጽኢት ሰለሙን ጠቢባን ወለዲ፣ ወናኒት ጥዑም ዜማ ክቡር ባህሊ ዓዲ፣ ተምሳሌት ያሬድ ናይ ሙዚቃ ቅዲ፣ ህይወት ትዘርኢ ፍስሃ ንነፍሲ፣ ንዝሞተ ተተስኢ፣ ንዝደኸመ ተህድሲ፣ ኣቤት ጥበብ ኣንቲ ንስኽሲ። ሽታ መቕደስ እኮ ኢኺ ጥዕምቲ ጨና፣ ባርኾት ናይልኪ ዕጣን መፈወና፣ ዘያሚት ቀዳሲት ምዕርግቲ ቅርስና። ንሕሙም ትበጽሒ ንምውት ትቐብሪ፣ ኣብ ሓዘን ደስታ ሕድሪ ዘይተዕብሪ፣ በዓልቲ ቃል ኪዳን ዘይትብተኽ ክሪ። ኣብቲ እዋን ሰላም ታሓጓስ ደስታ፣ ከም ዘይዘለልኩም ተዓጢቅኩም ኩብታ፣ ኣብቲ ጸበባ ናይ ሞት ማሕማሕታ፣ ከም ዘይደረፍኩም ዘኪርኩም ንዋልታ። ዓረኹ ዓረኹ ከም ኣብርሃም ሳራም፣ ኣለኸ ኣብ ጎንኺ ክሳዕ ዘለኣለም፣ ጥበብ ንምግላጽ ብዜማ ንቐለም፣ ከም ዘይነበረ እቲ ማሕላ ቀደም። እንታይ ደኣ ተረኺቡ መሪሒ ምኻዱ፣ ጥበብ ምስ ዜማ ከይተወሃሃዱ፣ ርሑቕ መንገዲ ሓቢሮም ከይከዱ። እሞ ተዛረቢ ኣንቲ ቀጣን ክሪ፣ መንገዲ ናይ ሙዚቃ ኣየን እዩ ትበሪ፣ ኣምጽዮ እቲ ጥበብ መቓብር ፋሕትሪ፣ ኣይሞተን ገብረጻዲቕ ህያው እዩ ነባሪ፣ ኣይሞተን ገብረጻዲቕ ህያው እዩ ነባሪ። ታቱ ብጣዕሚ ብሱላት እዮም ነይሮም። እቲ ጭራ እቲ ካሊእ እሞ ንግደፎ፣ እቲ ብዋናነት ዝፍለጠሉ ገብረጻድቕ ዝጽሕፎም ዝነበሩ ናይ ደርፊ ግጥምታቱ ብጣዕሚ ብሱላት፣ ከም ኣብነት ኣብዚ ዝጸሓተርናዮም ኣለዉ እሞ፣ ካብኦም ተላዒልና ብፍላይ ሕዚ እውን ኣብ ኣጋጣሚ ኮይኑ ኣብዚ መናእሰይ ገጠምቲ እውን ኣለዉ፣ ዘየምቲ እውን ኣለዉ። ምስኡ ኣተሓሒዞም እዚ ክትብልዎ እትደልዩ ነገር ሓደ ሓደ ነገር ዕድል ክህበኩም እየ። ተፈላሊና ዲና ፍቕረየ ጋደ ኮይኑ ገና ከይተሟነና መሬት ብእዋኑ ልበይ ብናፍቖትኪ እንሆ ሓዚኑ ሕሰብለይ ደኣ እምበር ሰብነተይ ማሲኑ ዘይምልላይ ምሐሸና ጓኖት ምዃን ከም ቀደምና ተላሊና እንታይ ረኺብና ዘይብእዋኑ ተማኒና ምብላዕ ምስታይ ስኢነ ብጉረረይ ሒዙኒ ተጠንቀቒ ፍቕረይ ከማይ ከይትኾኒ ሎምስ ተኻኢለ እየ ኣስዕብለይ ጽላለ ፍቕረይ ሰላም ሰላም ካብ ልበይ ዝነቐለ። በረኸት ኤግዘምፕል። ገብረጻድቕ ንፍቕሪ ጥራሕ ደሪፉ፣ ንሃገር እውን ደሪፉ እዩ። ከም ዝፍለጥ እውን ኣብ ገድሊ እውን ብዛዕባ ገድሊ ብዙሓት ስራሕቲ ሰሪሑ እዩ። ካብተን ንሃገር ዝደረፈን ከም መርኣያ ገይረ ዝሓዝክዋ ኣክሱም መረበታ ትብል ደርፊ እያ። ዓለም ፈሊጥኪ ዝያዳ ኩላተን፣ ክትኾርዒ ክትኸብሪ ክትኾኒ ብጸይተን፣ ማእኸል ትግራይ ዓዳ ኣክሱም መረበታ፣ ወሓለ ውሕልቲ ዘይበላ መሰታ ዝብል ደርፉ ከም ሓደ ንሃገር ዝደረፎ ደርፊ ጌርና ክንሰምዖ ንኽእል ኢና እሞ፣ ኣብ ዙርያ ደርፍታቱ ቅድሚ እዚኣቶም ማለት ቅድሚ 30 ምናምን ዓመታት ዝተደረፉ ደርፍታት እዮም። ስለዚ ኣብዚ እዋን እሱ ትግርኛ ኣይኮነን ንጽሑፍ ንመተኣታተዊ ንምርድዳእ እኳ ኣብ ዘጸግመሉ ዝነበረ ግዜ ከምዚ ዓይነት ጠንካራ ግጥምታት ተሰሪሖም እዮም፣ ጠንካራ ዜማታት እውን ተሰሪሖም እዮም እሞ ኣብዚ ሕዚ ዘሎ መንእሰይ ኣብዞም ዙርያ ግጥምታት እዚኣቶም ዘለዎ ርእይቶ እንታይ እዩ ዝመስል? ጋዜጠኛ ዳርስ ከዳር ይበሃል። ገብረ ጻዲቕ ንጥበብ ተጠኒሱ፣ ንጥበብ ተወሊዱ፣ ንጥበብ ዝሓለፈ ከያኒ እዩ። ናብ ጥበብ ኣይኮነን ገብረ ጻዲቕ ከይዱ። ጥበብ ናብ እንዳ ገብርኤል ዓድዋ ከይዳ ኣልሻ ዝረኸበቶ ጠቢብ እዩ ገብረ ጻዲቕ። ገብረ ጻዲቕ ኣቦ ጭራዋጣ እዩ። ሰፈር ጥበብ እዩ። ተመራማሪ ጭራዋጣ እዩ። ጭራዋጣ ይዛርባ፣ ጭራዋጣ ታሕጓስ ይገልጸላ፣ የኹርያ፣ ይመራመረላ። ጭራዋጣ ጥራሕ ኣይነበረትን ገብረ ጻዲቕ ጭራ፣ ካብኡ ንላዕሊ እያ ነይራ። ቫዮሊን ይገብራ፣ ኦርጋን፣ ጊታር፣ ኮታስ ጠቢብ እዩ ነይሩ። ናይ ሙዚቃ ሳይንስ እውን ዝፈልጥ እዩ ነይሩ ገብረ ጻዲቕ። ምናልባት በዓል ቤንቶቨን ነድንቕ ሰባት ንህሉ ንኸውን። ኣብቲ ዘመናዊ ዓለም፣ ኣብቲ መሳርሕታት ዝተማልአሉ እዋን፣ ገብረ ጻዲቕ ግን ዋላ ሓደ ዘይነበረ ካሴት እውን ሰሪሑ እየ በረኻ። ባሕርና ሓፋሽ ህዝብና እያሱ በርሀ ኣሎ ዝበለጸ ኣብ በረኻ እዩ እቲ ካሴት ሰሪሑ። እዚ ዘግርም ትንግርቲ እውን እዩ፣ ተኣምር እዩ። ገብረ ጻዲቕ ኣብ 60ታት ዝገጠሞም ግጥምታት እንትንሪኦም ፍሉይ ጭብጥታት ኣለዎም። ከምዞም ሓደ ሓደ ደርፍታት ሰሚዕናዮም ንጽባሒት ዝርስዑ ኣይኮነን። ኣብ ደምካ ሰሪጾም ኣብ ውሽጢ ሰውነትካ ምሳኻ ዝንቀሳቐሱ እዮም። ንዘለኣለም ዘይርስዑ፣ ዘይሃስሱ እዮም። ፍሉያት ጥበባታት ነይሮም። ሓዳር፣ ብዛዕባ ሓዳር ገሊጹ እዩ ገብረ ጻዲቕ። ብዛዕባ ምፍልላይ ገሊጹ እዩ ገብረ ጻዲቕ። ብዛዕባ ተጋድሎ ገሊጹ እዩ ገብረ ጻዲቕ። ኣብ 60ታት መወዳእታ እሞ ድማ ምንም ኣብዚ ሕዚ ዘለናዮ ኮይንና እንተሓስቦ ናይ ገብረ ጻዲቕ ስራሕቲ ዘይመውት እዩ። ገብረ ጻዲቕ ፍልይ ዝበሉ ሰባት ኣብ ሓደ ማሕበረሰብ ወይ ኣብ ሓደ ወቕቲ ካብቲ ካልእ ሕብረተሰብ ውፅእ ዝበሉ ሰባት ዝፍጠሩ ሰባት ሓደ እዩ። ፍሉይ ኣተሓሳስባን ክእለትን ዘለዎ ወይ ፍጥን ዝበለ ወይ ውፅእ ዝበለ ሰብ ማለት እዩ። ከምቲ ሓልሓሊፉ ኣብ ካሊእ ኣጋጣሚታት እውን ንሰምዖ ኢና ማለት እዩ። እዚ ብኩሉ ግዜ ዝመፅእ ዘይኮነስ ካብቲ ኖርማል ሰብ ውፅእ ዝበለ ሰብ፣ ቀልጢፉ ንነገራት በቃ ቀዲሙ ዝፈልጥ ሰብ፣ ዝርኢ ወይ ዝሰርሕ ሰብ እዩ ኢልካ ክቕመጥ ዝግብኦ እዩ። ኣብዚ ኩልና እንድሕር ንረዳዳእ፣ ኣብቲ ስራሕቱ ከዓ ግጥምታቱ ብኡ ደረጃ እዩ ክፅሕፎ፣ ዜማታቱ ብኡ ደረጃ እዩ ክፅሕፎ። ኣብ ምዕቃብ ወይ ኣብ ሪኮርዲንግ ኣብ ካሊእ ተመሳሳሊ ነገራት እውን በቲ ንሱ ዝበፅሖ ደረጃ ፍልጠትን እዩ ወይ ዝሕዞ ማለት እዩ። ሕዚ ኣብ ግጥምታቱ እንተሪኣ ኣነ ሓደ ሓደ ግዜ ብዛዕባ ፍቕሪ እንትገጥም ዝገጠሞ እንትሰምዖ እንተለኹ፣ ሰብ እሱ በቃ ስልጡን ሰብ እዩ። ብዛዕባ ፍቕረኙ እንተደርፎ ንሳ ከይትጉዳእ እዩ ዝሓስብ እምበር ስለ ዘቐየመቶ ኣይጸልኣን፣ ኣይጸርፋን ወይ ከቕይማ ኢሉ ኣይብገስን። ስለዚ እዚ ናይ ሓደ ደረጃ ሰብ ማለት ናይ ሓደ ጽቡቕ ፍልጠትን ጽቡቕ ስልጣነን ዘለዎ ኢልካ ክቕመጥ ይኽእል እዩ። ማዕርነት ዝኣምን እውን ክንብሎ ንኽእል ኢና። ባህሪኡ ይፈልጦን ግን ኣብ ስራሕቱ ግን ማዕርነት ናይ ማንም ሰብ ዝኣምን፣ ናይ ደቂ ኣንስትዮ እውን ዝኣምን፣ ከምኡ ኢልካ ኢኻ ክተቕምጦ ትኽእል ገብረ ጻድቕ። ገብረ ጻድቕ ልክዕ ከምቲ ዓርኩ እየ ኢሉ ዘውግዐና፣ ካብ እስር ቤት ምስ ወጸ ብቐጥታ ናብ ብ1969 ዓመተ ምህረት እዩ ናብ ሜዳ ትግራይ ዝኣቱ፣ መፋርቕ 1969። ስለዚ ዝረኽባ ዘሎ ጉጅለ ባህሊ ናይ ውድብ እታ ካልኣይቲ ጉጅለ ባህሊ እያ። ደንጎላ እንተ ዝኾን ሓውካ ኣይሞት ኣይሓመካ። ገረጻድቕ ነዞም ግጥሚ እዚኦም ምስ ረኸቦም ግን ዳርጋ ኣወይንዎም እዩ። ዙርያ መለሽ ናይ ኪነ ጥበብ ሰብ እዩ። እንትሕምኒ ምስማዕ ዝደልዮ ሙዚቃ ናይ ገረጻድቕ ጥራሕ እዩ። ኣነ ግና ካብዞም ግጥምታቱ ክርድኦም ዝኸኣልኩ ዴሞክራት እዩ ነይሩ ብጣዕሚ። ጭራዋጡ ሒዙ እንትለዓል እንተሎ ቀልቢ ደቂ ሰባት ሒዙ ዕዝር እዩ ዝብል። ደንጎላ እንተ ዝኾን ሓውካ ኣይሞት ኣይሓመካ። ገብረጻድቕ ኣብ ኣስመራ ነይሩ፣ ካብ ኣስመራ ናብ ገድሊ ከም ዝመጸ ኢና ሰሚዕና እሞ፣ ኣብ ገድሊ ዝነበሮ ህይወት እንታይ ይመስል? ምስ ሞይኡ ኣጠቓላሊ ሕዚ ነዕሎ ነበርና፣ ናይ ግጥሚ ክእለቱ፣ ናይ ጭራ ክእለቱ፣ ናይ ዜማ ክእለቱ ኣጠቓላሊ እንታይ ይመስል ዝብል ነገር ናብኡ ክንሰግር እሞ፣ ኣብዚ ምናልባት እያሱ ከም መጀመር ክንገብር እሞ ካልኦት እውን ተወሳኺ ንህብ ኢና። ገብረጻድቕ ልክዕ ከምቲ ዓርኩ እየ ኢሉ ዘውግዐና፣ ካብ እስር ቤት ምስ ወጸ ብቐጥታ ናብ ብ1969 ዓመተ ምህረት እዩ ናብ ሜዳ ትግራይ ዝኣቱ፣ መፋርቕ 1969። ስለዚ ዝረኽባ ዘሎ ጉጅለ ባህሊ ናይ ውድብ እታ ካልኣይቲ ጉጅለ ባህሊ እያ። ጠርናፊ ናይታ ባህሊ ሙሉጌታ ኣብርሃ እዩ። ሙሉጌታ ኣብርሃ ወዲ ዓዲግራት። ምክትል ጠርናፊኣ ዳዊት ብርሃነ ሓረጎት እዩ። ስለዚ እታ ባህሊ ንሳ በዓል ኪዳነ ማርያም ረዳ ዝበሃሉ እንተሸፈንካያ ዝብል ደርፊ ዝደረፉላ፣ በዓል ጠርጣራው፣ በዓል መሓመድ ዝነበሩላ፣ ኣነ ኣይነበርኩን ኣብቲ እዋን እቲ የተጸንበርክዎምን እዩ ዝኣቱ ዘሎ። ስለዚ ክልተ ነገራት ሒዙ እዩ ዝኣቱ ገረጻድቕ። ቁጽሪ ሓደ ናይ ባዕሉ ደርፍታት ንበረኻ ክወጽእ እንተሎ ዝደርፈን ዝነበራ፣ እታ በርሀ ግጥማ ዘቕረባ ዓይነት ማለት እዩ። ኣኽሱም መረበታ ዝዓይነተን ደርፍታት። ቁጽሪ ክልተ ግን እታ ቀዳመይቲ ባህሊ፣ በዓል ግርማይ ባህሊ ዝበሃሉ ዝጥርንፍዋ ዝነበሩ፣ በዓል ባህታ ዝነበርዋ፣ በዓል ብዙኣየነ ዘገየ ዝነበርዋ ባህሊ ዝደረፈቶ ደርፍታት ኮምፕሊትሊ መልክዑ ቀይሩ ከም ብሓድሽ ክሰርሖ ጀሚሩ። ንኣብነት፣ ገድሊ ዝክረ ሰማእታት ክትገብር እንተላ፣ ፈቖዶ ሽንጥሮ ዝብል ደርፊ እኒኦ። እዚ ደርፊ እዚ፣ እቲ ሙዚቅኡ ናይ ብዙኣየነ ዘገየ እዩ። ዜምኡ ናይ ግርማይ ባህሊ እዩ። ከወሃህድዎ እንተለዉ ዝነበሮ ደረጃ፣ ምስ ኢንትርኡ፣ ምስ ተፍቲ ውሽጡ ዘሎ ስቕንቅኑ፣ ገረጻድቕ ምስ ኣተወ ኮምፕሊትሊ ይቀይርዎ ማለት እዩ። ካልኣይ፣ እታ ቀዳመይቲ ባህሊ ካብ ተጻወተቶም ደርፍታት ሓደ፣ ብዙሕ ቦታታት ሜዳ ኲናታት እዩ። ብዙሕ ቦታታት ናይ ብዙኣየነ ዘገየ ዜማ እዩ። ግጥሚ ናይ ኣበበ ተሰማን ናይ ዳዊት ዝበሃል ዝነበረ ተጋዳላይን እዩ። ገረጻድቕ ነዞም ግጥሚ እዚኦም ምስ ረኸቦም ግን ዳርጋ ኣወይንዎም እዩ። ኣወይንዎም ማለትስ ስቑንቁኖ ይቐሪ፣ ከበሮ ውሽጦ ይቐሪ፣ ጥይት ይቐሪ፣ ገለ ሓዋዊሱ ከምቲ የማነ ፈታቲንዎ ዝነበረ ዓይነት ገይሩ ኮምፕሊትሊ ይቐይርዎ። ከምኡ ዝበለ ሙድ ስለ ዝሰርሕ ዝነበረ ድማ እዩ በዓል ሓየሎም ተይተረፉ፣ ሓየሎም ኣርኣያ ገረጻድቕ ክደርፍ እንተሎ ወተሃደራዊ ትርኢት እዮም ዘርእዩ ነይሮም። ወተሃደራዊ ትርኢት ማለትስ ሓደ ተጋዳላይ ሰጥ ይብል፣ ብረት የውፅእ፣ ገለ ይገብር፣ ኣካይዳ ተመን፣ ኣካይዳ ኣባ ጉንባሕ እናበለ ሰብ ቅድሚ ህዝቢ ሓየሎም ኣርኣያ እዩ ምስ ሓይልታቱ ኮይኑ ዝሰርሐሉ ነይሩ። እቲ ሙዚቃስ ጉድ እዩ ገይርዎ ነይሩ ንምባል እዩ። ካብኡ ንድሕሪት ኣነ ምስ ተጸንበርክዎም፣ ወዮ ደኣ ሕዚ ነገራት እናተገለባበጠ ከይዱ እምበር፣ እታ ቀዳመይቲ ደርፈይ፣ እታ ኩሉ ሻዕ ዝዛረበላ ደርፊ ብምቁዛም እየ ጀሚረያ። ነቶም መድሕርሕርቲ ትብል ደርፊ ማለት እዩ። ዜማኣ ናተይ እያ። ቁዛመ ስለ ዝኾነ ዜማ ክኸውን። ኣነ ከዓ ደራፋይ ተባሂለ ኣይኮንኩን ተመዲበ። ፖለቲካ ኮሚሳር ተባሂለ እየ። ከምዚ ተኸታታሊ ሜላ እዩ ዝበሃል ነይሩ ሽዑ። ክቁዝም እንተለኹ ሰሚዑኒ እዩ። ኢንትሮ ይቐሪ፣ ብሪጀ ይቐሪ፣ ግዛዕ ገይሩ እስኻ ሓሪፍ ደራፋይ ክትከውን እዩ ኢሉ ብእዝነይ ጎቲቱ ናብ ደርፊ ዘእተወኒ ንዓይ ገረጻድቕ እዩ። ብድሕሪ እቲ ናይ ሙዚቃ ስምዒተይ ምስ ናይ ግጥሚ ድልየተይ ሓቢሩ ክኸይድ ዝገበረ ሰብ ከዓ ንሱ እዩ ማለት እዩ። ገለ ዝሕተት ሕቶ ነይሩ። ራብዓይ ክፍሊ ድዩ ሓምሻይ ክፍሊ? ኣነ ዝፈልጥ ራብዓይ ክፍሊ እዩ ዝነግረኒ ነይርና። ራብዓይ ክፍሊ ኮይኑ ግን እቲ ዝገጥሞ ነበረ ግጥምታት ላዕሊ ላዕሊ እዩ ክትብሎ ሰሙን ይወስደሉ ገለገሉ እዩ። ሰለስተ መዓልቲ ይወስደሉ። እተን ኣርእስቲ ክሕዘን እንተሎ ዝጭነቕ ገረጻዲቕ ኣርእስቲ ንምሓዝ እዩ ኣጀንዳ። ኣነ ንገብረጻዲቕ ክገልጾ ዝኽእል ማለት እዩ፣ ዙርያ መለሽ ናይ ኪነ ጥበብ ሰብ እዩ። በቃ ጸሓፊ እዩ፣ ደራሲ እዩ፣ ድምጻዊ እዩ፣ ሙዚቃ መሳርሒ ይጻወት እዩ፣ ኣቀናባሪ እዩ። ያው ብዓቕሙ ከዓ ናይ ሳውንድ ኣብታ ሸዓ ዝነበረት እውን ናይ ሳውንድ እውን ቴክኒሻን እዩ። ስለዚ ብብዙሕ ነገራት ናይ ጽቡቕ ኣቃጭራ ነይሩ ዝብል እሞ ንግደፎ፣ ጽቡቕ ሙዚቀኛ ነይሩ ጥራሕ ዝብል እውን ዝገልጾ ይመስለኒ። ኣብ ተምሃሮ ዩኒቨርሲቲ ኣዲስ ኣበባ ተምሃራይ ፍስሃ ገብረማርያም ሓደ ግጥሚ ኣለኒ ይብል ኣሎ እሞ ዕድል ንሃበለይ። ኣብ ምዕባለ ቋንቋ መሰረት ዘንበረ፣ ብሱል መስተውዓሊ ክኢላ ዝማረ፣ ብፁእ ምንጪ ዜማ ዓለም ዘመስከረ፣ ህያብ ዘርኣ ያዕቆብ ብልዒ ፍልስፍና፣ መሃሌታይ ያሬድ ሙዚቃዊ ቃና፣ ቤትሆቨን ሞዛርት ጥራሕ ከይንውድስ፣ ጓኖት ከይነቋምት ማርለይ ሄንድሪክስ፣ ባህሊ መንነትና ብጥበብ ክገልጾ፣ ናትና ክነድንቕ ተራሒልና ማዕጾ። እንታይነት ኖታ መስርሕ ዝረቐቐ፣ ሙዚቃዊ ሚስጥር ኣዝዩ ዝነጠቐ፣ መስቆንቆኒ ዜማ ብጣዕሚ ዝሕርን፣ ማእምር መጻኢ ብተግባር ዝእምን፣ መግለጺ ስኢነ ንዕኡ ዝኸውን። ኣብቲ ምርብራብ ኣብ ግዜ መኸተን፣ ከጉህር ድጉል ቃልሲ ኣባይ ዝዘመተን፣ ህቡብ በዓል ጥበብ መሪሕ ተዋጋኣይ፣ መሰረት ዘንጸፈ ናይ ምዕባለ ጽግኢ፣ ሽደን ናይ ፈለማ ናይ ኪነት ጭላንጭል፣ መንገዲ ውሕልነት መዛግብ ዝግንጽል፣ መሐንኮል ምህዞታት እሾኽ ዝጸረገ፣ እሴት መንነቱ ባህሉ ዘማዕረገ፣ ነቢይ ጎይታ ጥበብ ነይሩ ዘይጋን፣ ዓለም እንተፈረደት ሓመድ ንኽበልዖ፣ ዘድንቕ ክእለቱ ፍልሖ ክጽውዖ፣ ዘበት ሕልናናስ ኣበይ ክርስዖ? ኣንኳይዶ ንሕናሲ ጊታር፣ ክራር፣ ኦርጋን፣ ኣብነት ኣብ ጎኑ ጸኒዐን ሓዘን ኣይገደፋን። ብፍላይ እታ ጭራ ወናም ተዛራቢት፣ ሰማይ ኣንቃዕሪራ ንዕኡ ክትጥምት፣ ጎደናታት ዓዱ ወግዑ ዝገምጀዋ፣ ሓሳብ ተዋሒጠን ብሒተን ጽምዋ። እንታይ እሞ ደኣ? እንኳዕ ኣንበበ ግን እቲ ዝሃቀኖ፣ ሰቢሩ ዝላታት ብልሑ ዝወጠኖ፣ ደጉሑ ጭራ ሕድሩ ዓወታት ክምዝገብ፣ ልግዐ ክእለቱ ጸፊፉ ክሕለብ፣ ኣልፋ ነጸብራቕ ናይቲ ንጉስ ጥበብ። ሻቡ እንዶ መንፈሱ ኣስተርሑ ዝረግእ፣ ቅሳነት እፎይታ ህላወ ዝዘርእ፣ ሰናይ ዕርፍቲ ተመንየ ጽሑፈይ ክውድእ፣ ሰናይ ዕርፍቲ ኢለ ጽሑፈይ ክውድእ። ገረጻዲቕ በቲ ቆልዓ ኮይነ ዝፈልጦ መንገዲ እንተገለጽክዎ ብዙሕ ዝገልጾ ስለ ዘይኮነ ናብኡ ከደበ ኣይደልን። ክእለቱ ጥራሕ ዘይኮነስ ማቹሪቲኡ ብስለቱ ንሪኦ። ኣብቲ ዕድመተይ ካብ ዝነበሩ ሰባት ንምግዳል ምውሳኑ ዝነበሮ ፖዘቲቭ ኣተሓሳስባ እዩ ዝገልጸለይ ንዓይ። ከም ሰብ መጠን ዓቕሙ፣ ሙዚቃዊ ዓቕሙ ካባይ ንላዕሊ እቶም ብሙዚቃ ጽቡቕ ሞያ ዘለዎም ብዙሕ ኢሎም እዮም፣ ግን ካብቲ ፐርሰናል ታለንቱ ንላዕሊ ናይ ኖታን ናይቲ ሙዚቃ ፍልጠቱን እዩ ዝዓቢ ዝመስለኒ። ፐርሰናል ታለንት ክኸዶ ዝኽእል ሊሚት ኣሎ እዩ። ገረጻዲቅ ግን እቲ ሊሚት ንሱ ጥራሕ እዩ ዝሕዞ። ስለ ዝኾነ እዩ ወዲ ቀሺ ተካ ከም ዝረኣዮ ንጊታር፣ ንኽራር፣ ንጭራ፣ ነተን ዝነበራ ማተርያል ይቓንየን ማለት እዩ። ክእለት ጥራሕ ኣይኮነን እዚ። ኣብ ኖታን ኣብ ሙዚቃን ዘለዎ ፍልጠት እውን እዩ ዝሕግዞ ነይሩ ዝመስለኒ። ናይ ግጥሚ ዓቕሙ ብስለቱ እዩ። ማለት ተጋዳላይ ኮይኑ ዝገጠሞም ግጥምታት እውን ነቲ ሽዑ ዝነበረ ብሄራዊ ጭቆና ዘንገፍግፎ ናይ ኩሎም ተጋሩ ስምዒት ብዝበልሐ ጫፍ ይገልጾ ነይሩ። ክፍለ ባህሊ ካብ ዝኾነ ክፍሊ ህዝብን ካብ ዝኾነ ናይ ፕሮፓጋንዳ ሓይልን መስምዕን መቃለስን ኣካል ነይሩ። ካብቶም ትርጉም ዘለዎም ግጥምታት ዝገጥሙ ዝነበሩ እነ እያሱ፣ እነ ሱራፌል፣ ገብረጻድቕ ሓደ እዩ ነይሩ። ነቲ ግጥሚ ንሱ ምርኣይ፣ ነቲ ኩነታት ንምርኣይ የኽእል እዩ። ብቕዓቱ ንሱ እዩ ዘርእየና። ኣፍታ ኣስመራ ዝነበረላ ግዜ ዝደረፈን ደርፍታት እውን ክሳዕ ሕዚ ንማንም መፍቀራይ ፍቕረኛኡ ንዝኸሓደቶ ካብቲ ቃላት ንሱ ብዝሓሸ ዝገልጽ ኣነ ኣይረኸብኩን። ፐርሰናል ኣነ፣ እንትሕምኒ ምስማዕ ዝደልዮ ሙዚቃ ናይ ገብረጻድቕ ጥራሕ እዩ። ቀደም፣ ባህሊ ኮይነ እያሱ በርሀ ኣብዚ ዘመን እዚ ሙዚቃ፣ ንሜዲካል ትሪትመንት እዮም ይጥቀምዎ ነይሩ ስለ ዝበለኒ ናይ ቆልዓ ርእሰ ግዲ ሒዝወስ ትሕመም እንተሎ ኣነ ሕዚ ነናሓሻእ ናይ ገብረጻድቕ ሙዚቃ እንተሰሚዐ ህድእ ይገድፈኒ ኢለ እየ ዝኣምን። ኣይኹረን ነይሩ፣ ተኾርዩ ግን ኣይምለስን ዝብል ካብ እያሱ ሰሚዐ። ኣነ ግና ካብዞም ግጥምታቱ ክርድኦም ዝኸኣልኩ ዴሞክራት እዩ ነይሩ ብጣዕሚ። ኣየገድድን፣ ኣይጻረፍን፣ ኣየማርርን፣ ንባዕሉ ዝስምዖ ስምዒት ናይ ውሽጡ፣ በቶም ናቱ ስምዒታት በቃ እቲ ትርግታ ልብኻ ዝነክእ ነገር ጥራሕ እዩ ዝዛረብ ነይሩ። ንኣብነት ተፈላሊና ዲና ኣብ ዝብል፣ ዘስፈሮ ግጥሚ፣ ተፈላሊና ዲና ፍቕረየ ጋዲ ኮይኑ፣ ገና ከይተማነና መሬት ብእዋኑ፣ ልበይ ብናፍቖትኪ እንሆ ሓዚኑ፣ ሕሰብለይ ደኣ እምበር ሰብነተይ ማሲኑ። ኣዝዩ ዝገርም ግጥሚ እዩ። ኪዲ ተዓዘሪ፣ ንስኺ ከምዚ ጌርክኒ ኣፍቂረኪ ነይረ፣ ምፍቃር ኣባይ ኣይተጀመረን። ኪዲ ባዕልኺ ትፈልጢ ዓይነት፣ ባዕልኺ ትፈልጢ ኣይኮነን እዚ ግጥሚ። ተኾነ ሓዚና ትምለስ፣ ተዘይኮነ እውን ስምዒት ውሽጡ እቲ ሓቀኛ ፍቕሩ ጥራሕ ዘንጸባርቕ ነይሩ። ንዕኡ እውን ይመስለኒ ዘመናት እናተሳገረ ስጋብ ሕዚ፣ ሕዚ ኮላይ ከም ብሓድሽ ንሰምዖ ዘለና። ነዚ እዋን እዚ ኣብ ናይ እዋን ኣብ 70ታት ኮይኑ ተዘየመ ዜማ፣ ሕዚ እውን ከም ብሓድሽ ኢና ነስተማቕሮ ዘለና። ገብረጻዲቅ ኩሉ እዩ። ገብረጻዲቅ ክራር፣ ገብረጻዲቅ ፒያኖ፣ ገብረጻዲቅ ጊታር፣ ገብረጻዲቅ ጭራዋጣ፣ ብፍላይ ገብረጻዲቅ፣ ነፍስሄር ገብረጻዲቅ ጭራዋጣ ሒዙ ክልቲኤን ዓይኑ ሰም ኣቢሉ ጭራዋጥኡ ሒዙ እንትለዓል እንተሎ ቀልቢ ደቂ ሰባት፣ ሒዙ ዕዝር እዩ ዝብል። እዚ፣ ናይዚ መርኣያ ኣብ 69 70 ከባቢ ኣብ ማእኸላይ ትግራይ ኣብ ዕዳጋ ዓርቢ ኣብ ነበለት ከባቢ እየ ዝፈልጦ። ኣብ ቃልሲ ህዝቢ ትግራይ፣ ዘይነዓቕ ምብርባር ገይሩ እዩ። ማዕረ፣ ዳመርዑ ገዲፈን ናብ ቃልሲ ዝኸዳሉ፣ ሰብ ሓዳር ገዲፈንኦ ናብ ቃልሲ ዝኸዳሉ፣ ኣብዝሓት መንእሰይ፣ ናይ ነፍስሄር ገብረጻዲቅ ዜማታትን ናይቶም ካልኦት ምስኡ ዘለዉ ሰባትን፣ እናረኣዩ፣ ዘይነዓቕ፣ ክስታይ ገይሮም እዮም። እና፣ ገብረጻዲቅ ምናልባት ካብ ናይ ባዕሉ ዜማታት ወይ ከዓ ካብ ናይ ዓዲ ውሽጢ ዜማታት ሓሊፉ ጭራ ገብረጻዲቅ ኮላይ ምስ ዜማታት ሱዳንኛ፣ ኮላይ ምስ ዜማታት ፈረንሳይ፣ ኮላይ ምስ ዜማታት ጣልያን፣ ትዛመድ ነይራ እያ። ኮላይ ቋንቋ እያ ትፈልጥ ነይራ ንምባል እየ ደልየ። መዘከርታ እያ፣ ጽን ኢልኩም ስምዑኒ፣ ነዚኣ ምድራፈይ ኣይትቀየሙኒ። ስለ ዝበለኒ ሓደራኻ ሓወይ ከይትርስዓኒ፣ ሓደራ ካብ በለን ካብ ተወከሰኒ፣ ኣኻ ኣይርስዖን ኣነስ፣ ኣይርስዖን ኣነስ፣ ኣንታ መን ኣለኒ? ኩሉ ታሪክ ገዲፍልና ዝኸደ ውሩይ ኣርቲስት፣ ኣብዚ ዕድምኡ ወቒሉ፣ ኣብዚ ሕዚ ዘመን ኣልዒልና ዘይንጸግቦም ደርፍታቱን ስራሕቱን ገዲፍልና ዝኸደ ነፍስሄር ገብረጻድቕ ወልደዮሃንስ፣ ከመይ ኢና ንገብሮ? እቲ መወዳእታ ነገር ሕዚ እቶም ስራሕትታቱ ይዝረፈለዉ ንብል ኣለና። ውሕስና ኮፒራይት ዳርጋ የብሉን። ምናልባት ኣብዚ ከየመስገናዮ ንፈቱ ነገር ሓደ ሓደ ጅማረታት ኣሎ። ከም ኣርቲስት ኣብርሃም ገብረመድህን ዝበሉ ሕጋዊ መንገዲ ተኸቲሎም፣ ሕጋዊ መንገዲ ተኸቲሎም ምስ ተስፋይ ተዛትዮም ዝግብኦ ነገር ከፊሎም ዝደርፉ ናብ መድረኽ ኣውቂዖም እዮም። ዝበዝሕ ግን ኣብ ዓዲ ውሽጢ ይኹን ኣብ ወጻኢ ወራር እዩ ዝካየድ ዘሎ። ስለዚ እዚ ከመይ ጌርና ኢና ክንዕቅቦ ንኽእል ሓደ ጉዳይ ኮይኑ፣ ብኻልኣይ ደረጃ ድማ እቶም ቅድም ኢሎም ዝተሰርሑ ስራሕቱ ከምቲ ሙሉጌታ ሕጂ ጀሚርዎ ዝነበረ ብቐጻልነት ነቲ ሕዚ ዘሎ ወለዶ ክሰጋገሩ ጥራሕ እንተይኮነ እውን ዘበናዊ ብዝኾነ ሙዚቃ ተሰናድዩ ከም ብሓድሽ ተሰሪሑ ኣሬንጅ ተገይሩ ምናልባት ነቶም ሕዚ ብህይወት ዘለዉ ኣሓቱ ፍልፍል እቶት ካብ ምዃን ሓሊፉ ነቲ ወለዶ እውን ቅሙጥ ዝኾነ ታሪክ ኮይኑ ቀጻልነት ክህልዎ ምግባር እንታይ ክንገብር ኣለና? ብተወሳኺ እውን ብተወሳኺ እውን ከምቲ ዓንተወይ እያሱ እናበለ ዝጸንሐ፣ ኣብ ገለገለ ዌብሳይታት ከም youtube.com ዝበሃል፣ ሕዚ እውን ኣቲና ክንሪኦ ንኽእል ኢና። ደርፎ ኣሎ፣ ሓዳር ጌርክ ዝብል ደርፎ ኣሎ፣ ግን ገብረጻድቕ ገብረ እግዚኣብሔር እዩ ዝብል። ንሕና ገብረጻድቕ ገብረ እግዚኣብሔር ዝበሃል ድምፂ ኣይንርእን። ገብረጻድቕ ወልዱ ዮሃንስ እምበር። ብተወሳኺ ድማ እዚ ሰብ እዚ ጽሩይ ኢትዮጵያዊ ትግራዋይ ምዃኑ ንኣምን ንፈልጥ። ኮይኑ ግና፣ ናይ መንነት ዘረፋ እውን እናተገበረ እዩ። ስለዚ ኣብዚ፣ ሰብ ሃፍቲ ኣለና፣ ፕሮዲሰራት ኣለና፣ ሞያ፣ ሳይንስን ቴክኖሎጂ ዝሓዝና ሰባት ኣለና ተጋሩ። ስለዚ እዚ ዌብሳይት እዚ ብዓቕምና ሓደ ዌብሳይት ብስሙ ዲዛይን ተገይሩ ደርፍታቱን ምስልታቱን ታሪኩን ዝዕቀበሉ ነገር ዝፍጠረሉ። ብተወሳኺ ድማ ኣብ እንዳ ጋብር ዓንተወይ፣ ካብ ተመልካቲ እናተነገረ ነይሩ። መቃብር ገብረጻድቕ ወልደ ዮሃንስ ኣብ እንዳ ጋብር መቃብር እዩ ዘሎ። ኣጋጣሚ ኮይኑ፣ ብቴሌቪዥን ኣቕሪብናዮ መፂና ኢና። ኣጋጣሚ ናይ ፕሮጀክተር ጸገም ስለ ዝነበረ እዩ ዘይረኣናዮ። ሓላው የብሉን፣ ዝርእዮ የብሉን። ግን ንገብረጻድቕ ኣይኮነን መቃብር ምሕዳስ፣ ሓወልቲ ጠጠው ምባል እውን እታ ንእሽተይ ነገር እያ፣ ኢልና ኢና ንዓ ንግምት። እዚ ምግባር ድማ ብጣዕሚ፣ ንኣናስ ቀሊል ነገር ይመስለኒ እና፣ መቃብሩ ክሕደስ፣ ሓወልቲ ብስሙ ጠጠው ክብለሉ፣ ከመይ ኢልና ኢና ክንንቀሳቐስ ዘለና ዝብል ነገር ሓደ ክልተ ሓሳብ ተቐቢልና፣ ክንኸይድ ጽቡቕ እዩ። ድሓር ድማ መዕለሊ ክንበሉ። ድሕሪ ሕዚ ከመይ ገይሩ ይቕጽል ዝብል ነገራት እውን ክንርኢ ዘለና ስለ ዝመሰለኒ እየ። ኣብ ላዕሊ እትርእይዎ ዘለኹም ዝኽሪ ገብረ ጻድቕ ወልደ ዮሃንስ እዩ ዝብል። ገብረ ጻድቕ ገብረ እግዚኣብሔር ኣይብልን። ዓለም ድማ ሕዚ ኣብ ናይ ኢንፎርሜሽን ዳታ ሲስተም ኣትያ እያ ኩሉ ነገራት። ገብረ ጻድቕ ወልደ ዮሃንስ እንዳሃብኒ እንተበልካያ ኮምፒውተር ገብረ ጻድቕ ወልደ ዮሃንስ ኣይኮነትን ትበካ። ገብረ ጻድቕ ገብረ እግዚኣብሔር እያ ትብለካ። እቲ ምንታይ ስራሕቲ ናይ ገሬ፣ ስራሕቲ ናይ ገብረ ጻድቕ ወልደ ዮሃንስ ናብ ኢንተርኔት ክኣቱ እንተሎ ኮነ ተባሂሉ ወይ ድማ ብጌጋ ክኸውን ይኽእል። ሰኣን ምፍላጥ ገብረ ጻድቕ ገብረ እግዚኣብሔር ተባሂሉ ስለ ዘሎ ብህጹጽ ክእረም ስለ ዘለዎ ኣቦይ ወልደ ዮሃንስ ዝወለድዎ እምበር ገብረ እግዚኣብሔር ዘይወለድዎ ምዃኖም እዩ። ቁጽሪ 1። ቁጽሪ 2 ኣብዚ ኣብ ዘይግዚኡ ተወሊዱስ ኣብ ዘይግዚኡ ዝሓለፈ ሊቅ ትግራዋይ ናይ ሙዚቃ ሰብ ዘረፋ ይካየድ ኣሎ። ዘረፋ እዚ ድማ ጠጠው ክብል ኣለዎ። ገለገሊኡ ኣብ ናትና ሓጹር ውሽጢ ስለ ዘሎ ብሕጊ ክቕየድ ይኽእል ይኸውን። ገለገሊኡ ግን ካብ ናትና ማለት ካብ ኢትዮጵያ ሓጹር ወጻኢ ስለ ዝኾነ ውሕድ ክጻወትዎ እንተለዉ እኳስ ናይ ገብረ ጻድቕ ገብረ እግዚኣብሔር ዘይኮነስ ናይ ገብረ ጻድቕ ወልደ ዮሃንስ ከም ዝኾነ ኣጸቢቖም ኣንዳሕዲሖም ክሬዲት ሂቦም ተዝሰርሕሉ ብርክት ዝበሉ ደረፍቲ ደርፍታቱ ከም ናቶም ገይሮም ይጥቀሙሉ ኣለዉ ጥራሕ ዘይኮነስ ብፍላይ ድማ እተን ቀደም መጀመርያ ዝደረፈን ደርፍታት ናይ ገብረ ጻድቕ ዘይኮናስ ናይ የማነ ባርያ እየን ተባሂለን እውን ረከርድ ይኾና ስለ ዘለዋ እዚ እውን ብህጹጽ ክእረም ስለ ዘለዎ እዩ። ሳልሳይ ኣብቲ ሽዑ ዝነበረ ኩነታት ዳታ ስለ ዘይነበረ ሕዚ እንወግዖ ዘለና ወግዒ ሬኮርድድ ስለ ዘይነበረ ናይ ናስትሮ ዘመን ስለ ዝነበረ ናይ ተራ ካሴት ማለት እዩ ወይ ድማ ናይቶም ስልጡናት ናይ ሸኽላ ናይ ዲስኮ ዘመን ስለ ዝነበረ ሬኮርድታት ክርከብ ኣይተኻእለን። ብፍላይ ዘሕዝነና ድማ ፎቶግራፍ እውን ክንረክብ ኣይከኣልናን። ብሓልየት ተስፋይ ዝረኸብናያ ካብ ኣብ ፖሊስ ኦርኬስትራ ጊታር ሒዙ እናተጻወተ መበል ካልኣይቲ ፎቶ ትርእይዋ ዘለኹም እያ። ኣብ ጸጋም ዘላ ብ1970 ዓመተ ምህረት ገድሊ ኣብ ዕዳጋ ዓርቢ ጉጅለ ባህሊ ኮይንና ክንጻወት እንተለና ጭራዋጣ በቲ ናይ ቀበሌ ማይክሮፎን ገይሩ ክጻወት እንተሎ እያ ብጸጋም ገጽ ዘላ። ንሱ እናደረፈ እናሃለወ እታ ጉጅለ ባህሊ ሽዑ ድማ እናሳዕስዐት እናሃለወት ኣብ ላዕሊ ኣሎ። ብ1971 ዓመተ ምህረት ኣብ ቀዳማይ ጉባኤ ህዝባዊ ወያነ ሓርነት ትግራይ ጭራዋጣ ሒዙ ዘይኮነስ እታ ሽዑ ዝነበረትና ፒያኖ ብኣየር እናተነፍሐት ትሰርሕ ፒያኖ ሒዙ ምስ በዓል ተወልደ ጅቡቲ ምስ በዓል ወልደገብርኤል ክራር፣ ካልኦት ዓጀብቲ ብድሕሪት ዘለዉ፣ መበል ራብዓይ ፎቶግራፊ፣ መበል ሓምሻይ ድማ ኣብ ጅጭቀ ዝበሃል ቦታ እናተደርፈ እናሃለወ እዩ። ገለገሊአን ብጣዕሚ ቀለልቲ እየን፣ ቀልጢፈን ክስተኻኸላ ዝኽእላ እየን። ንኣብነት እታ ናይ ሽሙ ምስትኽኻል፣ ናይ ባዕሉ ዌብሳይት ምግባር፣ እዚአን ቀለልቲ እየን። ጠንካራ ኮሚቴ ኣቑምና ደቂ ደቁ ኣለዋ ተባሂለን ኣለዋ። እዚ ወይ ናብ ደቂ ደቁ ሰንካዓ ማዕዶ ማይ እንተሃልየን ጸገም እዩ። ስለዚ ሓደ ሓው እንፈልጠሉ ያው ሙዚቀኛ ተስፋ እዩ ዝምልከቶ ላዕለዋይ ናይ ኮፒራይት ብሙሉአን ዜማታትን ሙዚቅኡን ብተስፋይ ንክኾና ከድና ዘይንጣበቀሉ ምኽንያት እንታይ እዩ? ተስፋይ እንጀርኡ እዩ ዘናዲ ዝውዕል ዘሎ። ግዜ ክህልዎ ይኽእልን ናይ ኮፒራይት ነገር ከዓ ቁሩብ ቢሮክራሲ እውን ይህልዎ እዩ። ጥንክር ዝበለ ኮሚቴ ከይዱስ ኮፒራይቱ እዚ ናይ ገረጻድቕ ናብ ተስፋይ ሓሊፉ ኣሎ፣ ብተስፋይ ኣቢሉ ናብ ደቂ ደቁ ይሓልፍ። እዚኣ ክትጥንክረና ትኽእል። እንድሕር ሓደ ኮይንና ግን ምስቲ ናይ ኢትዮጵያ ናይ ኮፒራይት ማሕበር ኮይንና ክነወድኣ ንኽእል ኢና። ናይ ሓወልቱ ነገር ገንዘብ ክሰኣን እዩ ዝብል እምነት የብለይን። ኣብዚ ዝኒሀ መዓት ገጣማይ እኒሀ፣ ዘያማይ እኒሀ፣ ደራፋይ እኒሀ፣ ተቐባሊ ህዝቢ ፈታዊ እኒሀና። ሓንቲ መድረኽ ሰሪሕና ኩልዕ ዝበለ መቃብር ክንሰርሐሉ ንኽእል ኢና። ዘሸግር ነገር ዘሎ ይመስለኒ ነዚ እውን። ሓሙሽተ ሰባት ይውሕዱ ዶ ይበዝሑ? ርእይቶ ንሃብ እሞ ኣብዚኣ ሓሙሽተ ሰባት ተነቑም። ግርም። ማሕበር ባህሊ ትግራይ ከም ጠርናፊት ናይቲ ኮሚቴ ኮይና ሓንቲ ሕፅይቲ ትኾን እዩ ዝብል ዘሎ። ማሕበር መናእሰይ ትግራይ ጨንፈር ኣዲስ ኣበባ። እሺ፣ ኣይተ ሙሉጌታ፣ ወናኒ ቤት ሙዚቃ ሶለዳ። ኣርቲስት እያሱ በርሀ። ሳራ ፍሳዬ። ብጣዕሚ ኢና ነመስግን። ግዜኹም ሰዊእኹም እዚ ኩሉ ሰዓት ኣብዚ ምጽናሕኹም ደጊመ ብሽም ቴሌቪዥንን ብሽምናን ከመስግነኩም ደሊ።